ትማል ትማል ስድራና፣ እዚ መንግስቲ ትማል ትማል ዝለኸባጥ መንግስቲ፣ ወያነ ከምዚኦም፣ ወያነ ከምዚኦም፣ ወያነ ከምዚኦም እንዳበለ ምስኦም ጽልኣት ሕዲርልና፣ ስድራና ጠፊኦም፣ ኣዝማድና ጠፊኦም፣ ሓወቦታትና ጠፊኦም፣ ሓጎጋትና ብምሉኦም ጠፊኦም። ዓሌትና ምስ ተወደአ፣ በይንና ተሪፍና፣ ዝኣልየና ስኢንና ኣብታ ሃገር ወፂና። በቃ፣ መንግስቲ ትማል ትማል ካልእ ተዛሪብና፣ ዓይኒ ብዓይንኻ ጠሊምና። ስደት ወፂና። ዘይንፈልጦ ስደት ንኣሽቱ ከለና ከርተት ንብል፣ ፈቆዶ ሲና፣ ፈቆዶ ገለ መለ፣ ኣብ ዘይንፈልጦ ካራን ገለን መሃረምቲ ክንደይ በፂሕና፣ ክንደይ ስደት። ዋ! እንታይ ኢልካና ንዓና? ገንዘብ ትበልና ከለኻ። ኣጆኹም። ሃገር ናትኩም እያ። ስድራኹም ንዓይዛ ሃገር እዮም ጠፊኦም። ደለኹም ዕረዱ ኢልካና። ኣበይ ኣለኻ? ኣበይ ኣለኻ? ኣበይ ኣለኻ ሕጂ? ኣበይ ኣለኻ? ግን ህዝበይ፣ ህዝቢ ኤርትራ፣ ፕሊስ፣ ካልእ ማልእ ገዲፍና። ዋይ፣ ናይ መን ሰብኣይ? ኣብ ኢሳያስ ኣፈወርቂ። ኣይትሰጥሎም መኒ። ክቡር ፕረዚደንትና መበል ብስነ ስርዓት ማለት እዩ። ቀጽል። ስማዓኒ። ክቡር ደጎንጉ ክብሎስ፣ ሕሱር ውልቀ መራሒ፣ ሽሙን ሽም ኣቡኡን ዘይፍለጥ ብዝብልዎ ግን ኢሳያስ ኣፈወርቂ። እዚ ንዓኻ እዩ ዝምልከት ወደዲ ማዕረይ። I don't know, man. Brother። ሕጂ እዚ ኣባላኻ ኢሳያስ ውጭኒ፣ ኢሳያስ እየ ብዓደይ ሰላም ከሊእኒ። እዚ ድዩ ማለትካ ዋላ እንታይ? ሰሚዕኻኒ ክነግረካ። ኦኬ። መራሒ ማለት እንታይ ማለት እዩ? መራሒ ማለት መራሒ ሃገር እዩ። መራሒ ሃገር። ሃገር ክምርሕ እንተኾይኑ ኸ ብመን እዩ ዝመርሕ? ንመን? ብመን? ብህዝቢ። ብህዝቢ። ብራቮ። ያው። ንህዝቢ ድሌቱ እንተዘይገይሩሉ፣ ንህዝቢ እንተዘይሰሚዕዎ፣ ንህዝቢ እንተባሳጭዎ ሲ ከመይ ገይሩ ዝመርሓ ሃገር ክፅዋዕ? ኦኬ፣ ኣየናይ ህዝቢ ተባሻጭዎ ዘሎ? ብዛዕባ ህዝቢ ኸኒ፣ ብዛዕባ ኢሳያስ ከኒ ህዝቢ ዘማረረ መን ኣሎ? ብዘይካ ኣብ ኤውሮጳ ዘሎ ሲ መን እዩ? ኣብ ዓዲ ዘሎ ሲ ምረት እንድሕር ተሃልዎ፣ ጭንቀት እንድሕር ተሃልዎ፣ ወይ ከኒ ዘባሳብሶ እንድሕር ተኾይኑ ሲ፣ ወይ ኣብኡ ዘሎ ማዕበል ዘይገብር፣ ካብ ዝጭነቕ ወይ ከኒ ሕማቕ ህይወት ካብ ዝነብር፣ ንምንታይ ንሱ ዘይብገስ? ኣብዚ ኾንካ ናይ ዝጋ ዓርካ፣ ኣብዚ ኾንካ ወይ ናይ ዝበልካ ግን ለውጢ ወይ ፍታሕ ከተምፅኦ ነገር ኣለካ ድዩ? ኣውድና ነይርና ኩላና። ተረዲእካ? ብረት ነይርካ እዩ፣ ዕጥቂ ነይርካ እዩ፣ ኩሉ ነይርካ እዩ፣ ሻንጃ ነይርካ፣ ካራ ነይርካ፣ ላማ ከይተረፈ ጅባኻ ነይርካ እዩ። ተረዲእካ? ኣብዚ ጠጥዕም እናበልዓኻ፣ ኣብቲ ዓዲ ሰብ ምስ በጻሕኻ፣ ገለ መለሲ ትብልካ፣ ሓደ እናገር ናትካ ኣተሓሳስባ እዩ። እሊ፣ ተረዲእካ? ኣነ ንውልቃዊ ስርዓት ጉዳይ ኣይኮነን፣ ተረዲእካ? ናይ ውልቃዊ ስርዓት ኣነ ወላ ሓንቲ ዘብሎ ነገር የብለይን። ብሓፈሻዊ ግን ሰብ ነናቱ ዕላማ ኣለዎ፣ ነናቱ ህይወት ኣለዎ። ኩላና ከናባ ኢና ነይርና፣ ወታደራት ነይርና፣ እንታይ ዓይነት ህይወት ነይርና ኸ ትፈልጦ ኢኻ። ዕንዱ ሓወይ፣ ዕንዱ ሓወይ፣ ኣነ ነግረካ። ዕንዱ፣ ዕንዱ፣ ኣነ ሓንቲ ነገር ክነግረካ። ኣወዳኒ፣ ኣወዳኒ፣ ተረዳእካ። ኩላ ነብሳ ፈትያ ነብሳ ንኽጥዕማ ኢላ ወፂኣ ወደዲ ማለት ህይወታ ንኽትቅይር ኢላ ዓቢ ተጥዕም ጸጊባ ፊዕ ኢላ፣ ተረዲእካ። ኣብዚ ሕጂ ኮንካ ኢሳያስ፣ ኢሳያስ ምባል ኣይኮነን። ተረዲእካ? ተዛረብ መወዳእታ። ኦኬ፣ ወዳእካ እንዳ ቀጽል። ያ፣ ያ። ሕጂ ተረዲእካ፣ ኣብዚ ተምጾ ነገር ለውጢ የለን። እዛ ዓርከይ ተረዲእካ? ዝኾነ ወላ ናይ ስርዓት ጸገም ይሃሉ፣ ኣብዚ ዘሎ እዩ። ኣወዳእና እባ ወይ ከተዛረብ። እወ፣ እሞ ኣነ እኮ ዕንዱ ትብለካ ዘለኹ ኣይሓዝካንን ኣላ። እሞ ኣረ ንዓካ ሓዘኒ ዝብለካ ዘለኹ፣ ተረዲእካ? ጸገም እንድሕር ተሃሊካ ናይ ስርዓት ሲ ኣብኡ ነይርካ እብለካ ዘለኹ ኣነ። ናይ ስድራና ጸገም ዘግባሳብሶም፣ ናይ ጸገም ሽግር ተዘለዎም ስድራና ኸኒ ኣብኡ እዮም ዘለዉ። ንምንታይ እሞ ዕድል ሂቦም ኣለዉ? እሞ ሕጂ ኣነ ሃበኒ። ኣለና ተባሂልና ንዛረብ። ተቐቢሎም እዮም ኣብኡ ኮፍ ኢሎም ዘለዉ። ኦኬ፣ ዕንዱ ሓወይ። ሕጂ ኣነ ኸ ኣነ ክዛረብ እየ። ኦኬ፣ ኣነ ዕንዱ ንስኻ ናትካ ሓሳብ ኢኻ ሂብካ። ተረዲእካ? ኣታ እዚ ይስደደለይ፣ ጥዕና ኣለዎ ድዩ? ኣይትስደደለይ። ነገር ይዛረብ ኣለኹ። ሕጂ ዕንዱ፣ ኣነ ኸዓ ዝበልኩ በል ስማዕ። ንስኻ ትብል ዘለኻ፣ እዚ ኩሉ ሰብ ዝበልክዎ ዝሰምዖ፣ ክንደይ ዝበልዎ ለኸብጥ ደሓን ግደፎ። ሕጂ ኣነ ክነግረካ ሓጻር። ዘላ፣ ዘላ፣ ወዲ ራወይ፣ ሰላም እዩ። ኣምላኽ ይመስገን። ሕጂ ናተይ ኣነ ካብ ሃገረይ ትሪኣ ኣለኻ፣ እዚኣ ባንዴራ ልዕሌኻ፣ ድሕሬኻ ዘላ ስድራይ ንዓይ እዮም ጠፊኦም። ተረዲኻኒ? ተረዲኻኒ? ንዓ ጠፊኦም። ተረዲኻኒ? ስድራይ ንዓ ጠፊኦም ምሽ? ኣነ ክኸብር ኣብ ሃገረይ ኮፍ ክብል ድሌተይ ክግበረለይ ይግባኣኒ። ሓቀይ? ኣነ ግን ኣብ ሃገረይ ቁልዕ ኢሉ ዝጠመተኒ ሰብ የለን። ተረዲኻኒ? ፈቆዶ ቢያሳ ኸይድ፣ ኣብ ፈቆዶ ቤት መግቢ ኸይደ ድሕር ማዘረይን ድሕር ኣቦይን ኣደይን ስኩ በልዕ። ተረዲኻኒ? ንእሽተይ ነይረ ሰርሐ ከበልዕ ኣይከኣልኩን። ገልበትበት ኢለ። ዋ፣ ስድራይ ደኣ ንምንታይ እዮም ጠፊኦም? እዚ ህይወትካ ይወሰደ መዓረይ። ስድራኻ ንሃገር ኢሎም ጠፊኦም። ስማዕና፣ በይናኻ ስድራኻ ጥራሕ ኣይኮነን። ኩሉ ኤርትራዊ ስድሩ ጥፊ ይወደደ መዓረይ። ኩሉ ካብ ጀሚር። ኣንታ ዕንዱ፣ ንስኻስ ናይ ልብኻ፣ ንስኻስ ኣብዚ መጺኻስ ሽግር ኣለኒ ኣብ ሃገረይ ኢልካ ወረቐት ወሲድካ ጸገም የብለይን ትብል ኣለኻ? ስማኒ፣ ጸገም፣ ኣነ ጸገም የብለይን፣ ንገለ መለ ግደፎ እሞኒ። ማዕረ መን ክሰምዓልካ? ኣብዚኣ ሲ መን ክሰምዓልካ? መን ንዓኻ ሲ ጎኒ ኮነካ? ወይ ከኒ ኣብዚኣ ተዛሪብካ ሲ ተምጻ ለውጢ ፍታሕ ኣላትካ ደ ዝብለካ ዘለኹ ኣነ። እዚኣ ንገረኒ። ጸላኢ ስማዕና ወዳና። ወዳና። ሓቂ ክነግረካ፣ ሓቂ ወዲቓ ኣይትስበርን እያ። ግዜ ትበልሕ እምበር፣ ድሕሪ ግዜ ክትደምቕ እያ። ስማኒ፣ ጸላኢካ እዩ ዝሕጎሰልካ። ጸላኢካ እዩ። ነንሕድዮም ከምዚ ኢሎም ክበላልዑ ወይ ከ ነንሕድና ክንበላላዕ እሶም እዮም እቶም ጸላእቲ። ነቶም ንስድራኻ ዝቐተሉ። ብራዘረይ እንዲ፣ መተዓቢተይ፣ መተዓቢተይ። ግድን ኣነ ቀስ ገይረ ከረድኦ ኣለኒ። ግድን ቀስ ገይረ ከረድኦ ኣለኒ። መተዓቢተይ እዩ። ሓወይ መተዓቢተይ ከረድኦ ኣለኒ ቀስ ገይረ። ዕንዱ፣ ኣነ እንታይ መሲልካ ዕንዱ? ኣነ ተረዲኻኒ ትፈልጥ ኢኻ ስኻ። ስኻ ሲ ዓላማ ኢኻ ነርካ ዕንዱ። ተረዲኻኒ? ኩሉ ትፈልጦ ኢኻ ምስጢር። ሓቂ ክነግረካ፣ ካብዚኦም ደገፍቲ ናይ ኢሳያስ ኣፈወርቂ ትደልዮ ነገር ወይ ትረብሖ ነገር ስለ ዘለካ ኢኻ እምበር ውሽጥኻ ካልእ እዩ ዝብል። ለባ ለባ ተኸተለ ኢላ ዓጅብ። ብተንኮል ብኽፋት ግብርና ትዛረብ ዘለኻ ግደፎ፣ ተረዲእካ? ኣነ ሓቂ እየ። ንዓይ ከረዳእካ ለባ ለባ ክትፃወተለ ኣይትኽእልን ኢኻ። ሓንቲ መገዲ ክስጉም ከለኻ ኣነ ክልተ መገዲ ሓሊፈ ኣለኹ። ኣብኡ ከለኹ ሒዘካ ኣለኹ ኣዘራርባ። ኣነ ሞ ክነግረካ። ኣወዳእኒ ንዓይ ሚሊ። እቲ ትብልዎ ዘረባ ንዓይ ትደግመለይ ኣለኻ። እቲ ካልእ ንዓይ ከምኡ ዝብሉኒ ንስኻ ከን ከምኡ ኮንካ ትዛረብ ኣለኻ። ኣነ ከምኡ ዓይነት ዝበሃል ሰብ ኣይኮንኩን። ኣነ ከምኡ ነቃጽ እየ ዕንዱ። እሞ ግደፎ ባ፣ ግደፎ፣ ለባ ለባ። ዋላ የሕዋተይ ምዚ ክትረዳዳእ ኣይትኽእልና። ኣነ ብጣዕሚ ነግረኩም፣ ህዝቢ ኤርትራ ባንዴራ የኽብር፣ ህዝበይ የኽብር፣ ስድራይ ከፊለላ። ኣነስ ንልዕሌኻ እዚኣ ሃገር እዚኣ ገይረላ እየ ዝብለኒ እንተሎ እዚኣ ይምጻእ። ኣነ ኸዓ ኣብ ስደት ኮይነ እንዳነባዕኹ እሕ እንዳበልኩም እነብር ኣለኹ። ግን ኣይነብዕን እየ ሕጂ ክትሪኢኻ። ደም ጠዓመት። ኣይነብዕን እየ ሕጂ። ሞልሰ። ተረዲእኹምኒ? ሞልሰ። ሕጂ የሕዋተይ ነቓጽ ኩላትና ከዓኒ በቃ ትሪእዎ ኣለኹም። ትማል ትማል ስድራና፣ እዚ መንግስቲ ትማል ትማል ዝለኸባጥ መንግስቲ፣ ወያነ ከምዚኦም፣ ወያነ ከምዚኦም፣ ወያነ ከምዚኦም እንዳበለ ምስኦም ጽልኣት ሕዲርልና፣ ስድራና ጠፊኦም፣ ኣዝማድና ጠፊኦም፣ ሓወቦታትና ጠፊኦም፣ ብሓጎጋትና ብምሉኦም ጠፊኦም። ዓሌትና ምስ ተወደአ፣ በይንና ተሪፍና፣ ዝኣልየና ስኢንና ኣብታ ሃገር ወፂና። በቃ መንግስቲ ትማል ትማል ካልእ ተዛሪብና፣ ዓይኒ ብዓይንኻ ጠሊምና። ስደት ወፂና። ዘይንፈልጦ ስደት ንኣሽቱ ከለና ከርተት ንብል፣ ፈቆዶ ሲና፣ ፈቆዶ ገለመለ፣ ኣብ ዘይንፈልጦ ካራን ገለን ማህረምቲ ክንደይ በፂሕና፣ ክንደይ ሽግር ኢና። ግን ህዝበይ፣ ህዝቢ ኤርትራ፣ ፕሊስ፣ ካልእ ማልእ ገዲፍና፣ ንነብስና መሲልና፣ ከመይ ጌርና ጽባሕ ንግሆ ሃገርና ተመሊስና፣ ምስ ስድራና፣ እቶም ስድራ ዘለኩም ምስ ስድራኹም፣ እቶም ስድራ ዘይብልኩም ከዓኒ ምስ ቤተሰብኩም። ዓብዪ ኢኻ ማለት እዩ። እዩ፣ ንስኻ ትዓብየኒ ኢኻ ማለት እዩ። ኣነ እስኪ ዋንኡ ነገረካ፣ ዓብየካ ዲ፣ ዓብየካ ዲ፣ እስኪ ዋንኡ። ኦኬ፣ ክንደይ ጌርካ ኣለኻ ዕድመ? ኣነ ዕድመ ኣይፈልጦን እየ። ከባቢ 94 ድየ፣ 95 ተወሊደ። እንታይ 95 ገለ መለ፣ እንታይ ዕድመ ይፈልጦን እየ? ዕድመኻ ኣይትፈልጦን ኢኻ፣ እንተወለድካሉ ገለ መለ። ኣንታ ንዓባ፣ ስምዓኒ። እዛ ሞይቱ። ስመውቲ ኢኹም እምበር እንታይ ኢላ? ሓደ ሰብ ትረኽበኒ ሓይሊ ይስማዓኒ ኣሎ። ባእሲ፣ ባእሲ ልክዕ በቃ ከም ወዲ 10፣ 18፣ 10፣ 20 ዓመት ከምኡ እዩ በቃ። ፍሕፍሕ ይብለኒ ኣሎ። ፍሕፍሕ ትፈልጦ ዶ? ነዚ ሓዊ በቃ ድስ ኢልኒ ኣሎ። ሓደ ጓል ኩሉ ክምነ ካብ ዘን በርጌድ ንሓመዱ። ሓደ ክበቃ ወደደይ መዓረ። ኣታ እቲ ነገር። ኣንታ ኣነ ስፖርት ትገብር ስነብሰሲ እንታይ ምስ ኮነ ዝብል እኳ ኣነ። ኣንታ ማእኹሮ ንባኒ ከይጀምር ስፖርት። ወይኔ ፈጣሪ። እንታይ ስጋ ድመነታይ። ደውለትም ከንያ እቲ ነገር። ኣውያ። Open the door, the window. ታረዋ ታደኻለ ካብ ዝዓ ዊንዶ ዝኸፍተካ። በቲ ዊንዶ ምስ መጻኻ ብኡ ገይረ ክረዳእካ ርእስኻ ጨደካ ኣለኹ ኣነ። ዊንዶ ከፍቶ። ቦታ ነይራሲ ጉድጓድ። ኣንጎሎም ዝሃረምኩስ ኣብታ ጉድጓድ በጥ ኢለ የሕልፈዮ። እዚ ወዲ ድሕዘኒ ዓዲ ገደፈኒ ብሕልሚ ይባል። ብር ተወርክስ ሕልሚ። ተወዲኣ። ደም ኢልና ኣነ። ሕልሚ በቃ። ብር ተወርክስ ሰንቢደ። ኩላኹም ከተድሕር ትወዲ ሕዞ። ኣርክቦ እንታታ ማዕና ገፈኒ ዝወዲ ዝጥራሕ ትብሉ። እንታይ መዓር ክንደይ ዲኹም ትጸልኡኒ ንዓይ? መዓር ክንደይ ዲኹም ትፍክሩለይ? ብሓቂ ዲኹም ትፍክሩለይ? ናይ ብልቢ ብሕልሚ ተራእየኒ ኣብ ቅድሚ ኣምላኽ ኪዳነ ምሕረት ኣቦ ይብለኩም ኣለኹ። ወላዲተይ ብሕልሚ ተራእየኒ። መሪት ወዲ ግን ምስሉ ገጹ ኣይመጻኒ፣ ግን ጨካኒ። ጠቕላላ በቃ ኣይገድፈካን እዩ። ሓደ ጨካን ደኣ ኣሎ እኳ ፍሉጥ እዩ። ፍሉጥ እዩ። ሓደ ጨካን ኣሎ። ናይ መወዳእታ ጨካን ኣሎ። እዚኣ ናተኩም ትሕዝዋ ኣሎ። ፍሉጥ እዩ። ገሪመኒ ብሉላ እቲ በቃ። ክጎየና ዓዲ ዝፈቐዳ ጎቦታት ገለ መሬት በቃ። እዚ ሰብ ገለ ትሕሪ በቃ። ኣርኩቦ እንታታ። ሕጂ እውን ዓጋመ እዮም ዝመርሑኹም ዘለዉ። ሓጎስ ፍስሃ፣ ኢሳያስ ኣፈወርቂ ገለ መለ ዓጋመ እዮም። ንሕና ተገሪህና ቀደም ሓማሴን ዝኾኑ መሲልና ኣምፂእናዮም። ወይ ከዓ እቶም ከኒሻ ደሓን ሎማዓንቲ ክዛረባ ብስርቅን ብዓመፅን ኣትዮም። ብሰንኪ ከኒሻ ናይ ሓማሴን ኢሳያስ ኣፈወርቂ ድዩ ሓጎስ ክሻ ድዩ ገለ ኤርትራውነት ኢሎም ኣምፂኦሞ። ነቲ ሓማሴን ምስ በልዕዎ ተመሊሶም ከዓ ነቶም ከኒሻ በሊዖሞ። ሕጂ በዓል ኣማኑኤል ሳህለ ኣብ መቐለ ስደተኛ ኮይኑ እንዳ ሰበይቱ ተዓቑቡ ይነብር ኣሎ። እንኳይ ምሳኹም ክሰርሕ 30 ዓመት ተቓሊሶም ኤርትራውያን፣ 30 ዓመት ከኣ ናጽነት ስኢኖም ኣብ ውግእ ኣለዉ፣ ኣብ ሽግር ኣለዉ። 30 ዓመት ከኣ እቶም ነጻነት ዘምጽእዋ ህዝባዊ ግንባር ዝበሃሉ ተኣሲሮም ሻዕብያ ትበሃል ውድብ ተፈጢራ። ምስዚኦም ሰላም ክንገብር ኣይንኽእልን ኢና። ክንገብር ተኾይና ዓለም ብትፈልጦ ውዕል ፕሪቶርያ ጌርና ውድብ ሕቡራት ሃገራት ዘለዎ ከምዚ ናይ ቅድሚ ሕጂ ኣልጀሪስ ዝተፈረመ ሰላም ይምጻእ። ኤኒወይ ልዕለናን ልዕሊ ትግራዋይን ልዕሊ ኤርትራዊ እዚ ናይ ህግደፍ ስርዓትን በርጌድ ንሓመዱ እዮም ካብ ዝኾነ ፍጡር ንላዕሊ ሰላም ዝደልዩ። ሰላም ስለ ዝደልዩ እዮም ከኣ ካብዚ ከይዶም ኣብ ትግራይ ስማዕ እንዶ TDF እኮ ንትግራይ እኮ እዮም ሰንኪሎም ነብሶም ንምክልኻል ሃገረ ትግራይ ንምፍጣር። ብርጌድ ንሓመዱ እኮ እዮም ምርኩስ ስንኩል ዝገዝኡሎም በዲልናኩም ኢና ይቕሬታ ዝብልዎም። እንዳፈከረ ከጥፈእካ ዝመጽእ ሰብን ዓገብ ተገይሩ እዩ ተወፂዕኹም ኢኹም ዝብለካ ሰብን ክልተ ኣፈላላይ ስለ ዘለዎ ጽምዶ ዝበሃል ፈሪሱ እዩ ኣብቂዑ እዩ። በዚ ኢና ንዛዝሞ። The forever ከ ይብለካ ኣለኹ ፎርኤቨር ምስ ብርጌድ ንሓመዱ ምስ ህዝቢ ኤርትራ ምስ ደላይ ፍትሒ ህዝቢ ኤርትራ ድሕሪ ሕጂ ናብ ካልኣይ ግዜ ናብ ኲናት ከምዘይንኣቱ ዓሰርተታት ዓመታት ሰቢኾም እዮም ብርጌድ ንሓመዱ። ኣሕዋትና ምዃንኹም ኣረዲኦምና እዮም። ኣጋጣሚ ኮይኑኸ ብርጌድ ንሓመዱ ሕጂ ረኣይቲ እዮም፣ ተዓዘብቲ እዮም። ን10 ዓመት ዝሰበኹሉ ተጋሩ ኣሕዋትና እዮም ኢሎም ሓደ ካድረ መፂኡ ንዝኹሉ ናይ ህግደፍ ተጋሩ ኣሕዋትና ኣይኮኑን ክሕረዱ ኣለዎም ኣብ ማህፀን ዘለዉ ተጋሩ ክጠፍኡ ኣለዎም እንዳበለ ዝፍክር ዝነበረ ናይ ሻዕብያ ውድብ ኣብ 10 ደቂቃ ወዲ ስዒድ ኣሚንዎ ኣዕሪፎም እዮም ብርጌድ ንሓመዱ። በዚ ኣጋጣሚ እዚ ካልኣይ ኣባናን ኣብ ውሽጢ ብርጌድ ንሓመዱን ኣብ ህዝቢ ኤርትራ ነቕ ዘይብል ሰላማዊ ድልድል ዘሻግር ጋሻ ውሑድ መፂኡ ከፍርሶ ዘይክእል ብኮኾብ ዝተሃነጸ መሰረትኩም ኣንቢርኩም ኢኹም። ምሳኹም ጥራሕ ኢና ንዕረቕ። ሰላምናን ፍቕርናን ምሳኹም እዩ። ኣብ ሓጎስና ምሳና ትሕጎሱ፣ ክንበኪ ከለና ከዓ ንብዓትና ትሕንብሱልና ንስኹም ጥራሕ ኢኹም። ዘኽታማት ተጋሩ ኣደን ኣቦን ተቐቲልዎን ተዕብይዎን ንስኹም ብርጌድ ንሓመዱ ኢኹም። ንሰላም ደሊኹም ጥራሕ ኢኹም። ዝኾነ ነገር ክረዲት ሂብናኩም ኣይንፈልጥን። ክገርመካ የቐንየልና ከማን ኢልናኩም ኣይንፈልጥን ከምቲ ግቡእ ስለ ዘይጠዓመና። ትግራይ ከይድኩም ከዓ ትግራዋይ ስለ ዝገበርኩምሉ ኣርኢኩም እዩ፣ ሸሊሙኩም እዩ፣ የቐንየልና ኢልኩም እዩ። ሚድያታትኩም ንዓለም ንኽስማዕ ጌርኩምልና ኢኹም። ኣብ ጸገምና ደው ኢልኩም ኢኹም። ኣብ መቓብርና ዘይዓለልኩም፣ ብስዋኣትና ዘይቀለድኩም፣ ብመራሕትና ዘየባጨኹም፣ ክልተ ቃልሲ ሒዝኩም ሰላም ምስ ህዝቢ ትግራይን መንግስትኹም ክወድቕ ኣለዎ ነጻነትን ፍሪደም ፋይተር ኮይንኩም። ንኣብነት ሰናይት መብራህቱ ኣላ ናይ ህወሓት ደጋፊትን ኣወል ስዒድን ዘየጻምድዎ እሞ እዚ ደምነት ዘሎ ኣብ ትግራዋይ ዘይገድፍዎ፣ ዘየዋልዱና፣ ቆልዓ ዘይወልዱና፣ ክርስትና መርዓ ገለ ዘይ እዚ ጽምዶ ወዲ ንወዲ ኢልካሲ ብስሩ እውን ብሕጊ ዘሕትት ጽምዶ እዩ፣ ነውሪ እዩ። ብጣዕሚ ኣዝዩ ዘሕፍር መሰከፊ። በቃ ቅድሚ ሕጂ እዚ ኣብ ካሊእ ቀዳማይ ዓለም ንሪኦ ዝነበርና ገለ መለዶ ገለ መለዶ ዝበሃል እዚ ብዓይንና በቃ ትግራዋይ ምስ ኤርትራዊ ክጻመድ ከሎስ እንታይ እዩ ክገብር ኢለ ካልኩሌሽን ክገብር ከለኹ ኣዝዩ ዘሕፍር፣ በቃ ዘሕፍር ታሪኽ ጽምዶ። ወድን ጓልን ክጻመዱ ኢና ንፈልጥ። ንኣብነት ኣብ ሶሻል ሚድያ መዓት ፍቑራት ኣለዉ ኤርትራውያንን ተጋሩ። ንሰላምን ንፍቕርን እንተደሊኹም ብኡ ጌርኩም ዘይተጻምዱና፣ ዘይተጻምድዎም። ወዲ ንወዲ ተጻሚድኩም እንታይ ኢኹም ክተፍርዩ እዩ እቲ ጉዳይ። ኣሃ፣ 3000 ድዩ ረኺቡ? ወይ ዝሸናዊ፣ ወይ ዝሸና ስራኻ ብርእስኻ ከውፃ እየ፣ ተፀበ፣ ክመፁ እዮም እቶም ናተይ። ኣለዉ እዮም። እሞ እዚ ተከዲነ ዘለኩ ስታይል። ብርእስኻ ተውፃ። ወቲ ንፋልጦ ከ ኣበይ ከቐምጦ? ኣለካ ድዩ? ከርእየኪ? ከርእየኪ? ቲክቶክኻ ክዕፀ እዩ። እሞ ብውሽጢ ትመፂ? እንታይ ድዩ ኣነሲ፣ እንታይ ድዩስ? ቅርፂ እኮ ኢኻ፣ ብቐዳማይስ ቅርፅኻ ይርኢ ኣለኹስ፣ ብስሩ ጭራሽ ናይ ሰብኣይ ቅርፂ የብልካ። ኣነ እብለኪ ኣለኹ። ኣነ ንስኪ ተሪኢክያ፣ ንስኪ ተሪኢክያ፣ ከይደ ንሓኪም ቆራፀለይ ይብሎ። ብላዕሊ ምስ ስሪኣ ተሪኢክያ፣ ቆራፃ። ኣነ ለሲ ይብለካ ኣለኹ። ኣነ ለሲ ይብለካ ኣለኹ። ካብ ናትኻ ዝርኢ ዘን ዓይነይ እዚአን መላእኽቲ ዝወስደን ይመርፅ። ካብቲ ወዲ ዓደይ ውጪ፣ ካብቲ ወዲ ዓደይ ውጪ ኣይብርሀለይ። ካብቲ ናይ ወዲ ዓደይ ውጪ ኣይብርሀኒ። ዕርቂ የድልየና ኢልኩም ከትሓስቡ ዶ እዚ ህዝብና? ክዕርቂ የድልየና። ናብኣ ክመፀኪ እየ። በቃ ማለት ሲ እቲ ካሊእ ሰብ ግልብጥ ኣቢሉ ናብ ረብሕኡ ክገብሮ ዝደለየ ሰብ እንደ ርኢ ኣብዚ ሜድያ፣ ብኣንፃሩ ንሕና ናብ ረብሓና ክንቅይሮ ንኽእል ኢና። ኣዶ ሓፍተይ፣ ንሕና ካብ ዓድና ኣብ ግዜ ደርግን ሃይለ ስላሰን ተሰዲድናዮ ዘይንፈልጥ፣ ኣብ ግዜ ህግደፍ ጸኒትና፣ ጭብጥና ከዓ እዚ እዩ። ቁፅሪ ህዝብና ኣብ ዓድታትና ዝቕመጥ እዚ እዩ፣ ኣብ ስደት ዝቕመጥ ከዓ እዚ እዩ። ስለምንታይ ካብ ሙሉእ ህዝቢ ኤርትራ ንሕና ብብዝሒ ተሰዲድና? እሞ ከዓ ክንደይ ቃልሲ ዝገበርና ህዝቢ ኢና። ኢሳያስ ይንበረልና ዝብሉ ሰባት ከዓ ነይሮም። ስለዚ ንሕና ኣይንበር ንብል ነርና፣ ንሶም ከዓ ይንበር ይብሉ ነይሮም። ንሕና ከዓ ካብ ኢሳያስ እንድሕር ደኣ ርሒቕና ሃዲምና ተሰዲድና ኣሊና ኮይንና፣ ዓድና ከልቅቐና ዝኽእል ሓይሊ ኣሎ ማለት እዩ ኤርትራ። ሶ ንሕና ምስዛ ዓድና ከልቅቐና ዝኽእል ሓይሊ ክንነብር ኣይንኽእልን ኢና። መበቆል ዓዲ ርስትን ግን ኣለና፣ ኣብ ዓድና ከዓ ክንነብር ኣለና ክንብል ንኽእል ኢና። ዋላ ሓደ ናብ ዓለም እኮ ክንከስስ ንኽእል ኢና፣ ክነድምዐሉ እኮ ንኽእል ኢና። ኣብኡ ክንኣቱ ስለ ዘይደለና፣ ህዝቢ ከይባተኽ፣ ዝተዋለደ ህዝቢ ከይፈላለ፣ ካብኡ ከዓ እንዳገደደ እንዳገደደ ክንደይ ቁፅርና ምውሓድና፣ ከም ትግርኛ ሕብረተሰብ እውን ብዙሕ ንፋስ ከይኣትወና ልቦና ስለ ንሓስብ እምበር፣ እስኹም ክትግልብጥዎ ትደልዩ ናባና፣ ንሕና ኣይዳብ ሓወይ፣ ጭብጢ ኣሎ። መዓት ትሩፍ ነገር ክንገብር ኢና። ኣብኣ ከለኻሲ ኣሚ ክነግረካ፣ ንሕና ነቲ ሰላም እንዳተዛረብና ዳ ክንዕብልል ኣለና እምበር፣ ንሕና ሲ ህዝብና ጠሚ ከሎ ከመይ ጌርካ ኣዴኻ ጠምያ ከላ ንጎረቤት እኽሊ ትህብ? ከመይ ጌርካ ኢኻ ኣብ ፈቖዶ ዳባት ዓዲ ኣምሓራን ገለን መዓስከራት ተደርብዮም እንከለዉ ንጎ ንጎ ንደገ እንዳወፀ ኤርትራዊ ንዓ ገዛኻይ ኤርትራዊ፣ ትግራዋይ ንምንታይ ይብል ኤርትራዊ ኣብ ፈቖዶ ስደት እንዳተዘርወ ስደትና ክሳብ ሎሚ ትማል ትማሊ ብዓሳ ተበሊዖም ኣሕዋትና ዘይተዛረብሉ ዋይ ልዕሊ ህዝቢ ኤርትራ ንህዝቢ ትግራይ ክሳብ ክንድዚ ዘብልሉ ዘለዉ ዋይ እዩ። ሕጂ እንታይ ክብል ደልየ? ኣነ ህዝቢ ትግራይ የኽብሮ እየ፣ ይፈትዎ እየ፣ ሰላም እየ። እሳ ደላታ እና እታ ስነ ስርዓት ግበር። እሳ ከም ደላታ ኮይና ትማል ትማሊ ግን ዓሳ በሊዕዎም ኣሕዋትና። ሳሚ ሰሙን ዘይገብር ኤርትራውያን መዓት ኣፍሪቃውያን ኣብ ተኣሽሙ እዚኦም ኣብ ናይ ዳባት ኣለዉ። ብዙሕ ነገር ኣሎ። ኤርትራዊ መዓት ጸገም ኣለዎ። ተረዲእካ? ህዝብና መዓልታዊ ወፅእ ኣሎ። ሕጂ መዓት ብዓሳ ኣደ ምስ ኣርባዕተ ደቃ ብዓሳ ተበሊዓ ኣላ። ሕጂ ኣይተዛረብናሉን። ኣነ እውን ኣይተዛረብኩሉን። ሕጂ እንታይ ክብል ደልየ? እዚ ኣየድልየናን እዩ። እዚኣ ወድሓንኩም። እዚኣ እታ መልእኽቲ ወ ጽቡቕ ኣለኺ። ኩሉ ሰብ ከዓ ክሰምዓ ስለ ዝግብኦ። ራዮ። ሓንሳ፣ ክበካ፣ ክበካ፣ ክበካ ወገነይ። ኣነ ጾረና ውግእ ነይረ። ኩኒን ቁኒተ ነይረ፣ ጾረና ነይረ። ጾረና ሓሊፈ፣ ኣዞሞ ዝበሃል ወፂአ ዓዲ ቀይሕ ቀሪበ ነይረ። ሆስፒታል ጾረና ኣነ ኣፍሪሰ። ኣነ ኣፍሪሰ፣ ኣፍርስ ተባሂለ ዝፈልጦ ነገር ኣይነበረንን፣ ህፃን እየ። ኣፍሪሰ ብፈንጂ ገይረ ምህንድስና እየ። ቤት ፍርዲ ኣነ ኣፍሪሰ፣ ነዳዲ መዐደሊ ነይሩ፣ ኩሉ ኣቃጢልና። ኣኻተም ሓንቲ ነገር የገረፍና ኣላ። ክወፍር ከሎ ንሰብኣይካ እንታይ ትብሎ መሲልኪ? ብሌን ዓይኒ፣ ብሰላም ኣፊሩ ብሰላም የምልስካ። እግዚኣብሔር ምሳኻ ይኹን። ብርሃን ገጽካ ከርእየኒ ንኣምላኸይ ጸሎት ይገብር። ኣምላኽ ብሰላም ከምታ ዘውፈርካ ብሰላም ናብዛ ገዛኻ ይምለሰለይ ኢልካ ክትሰድዮ። እሺ፣ እሺ፣ ካራ ዓይኒ? ዘሊተይ ገዛ ክብሎ ተኾይኑስ ምሸት ሪከርድ ገይረሉ ኣብ ሞባይለይ ክሓድር እሞ ንጉሆ ኣነ ከይተሳእኩ ሰሚዕዎን ክኸይድ ኣለዎ ሓቢብቲ። እምበኣር ኣብዚ ኸኣ ጸኒሕካኒ። ዋ፣ ኣታ ደፋር ጽግዕተኛ፣ ቁሩብ ኣይትሓፍርን ዲኻ? ክንዲ ክበረልና ንበረልና ዝበልናካስ ንዒቕካና ክትመውት? መን እዩ ጽግዕተኛ? ንስኻ ለማኒ። ዋ፣ ቁሩብ ከይትሓፍርን ዲኻ? ወላ ሓንቲ ነገር ከም ዘይገበርካስ ናብዚ ገዛ ሰተት እንዳበልካ ትኣቱ? በቃ ይኣኽለኪ። ቃላትኪ ስርዓት ኣትሕዝዮ። እንተዘይኮነ ንዓኹም ከምዚ ናቱ ገይረ ክሓዋውሰኪ እየ። ዋታ ዕጹፍ፣ ንስኻ ኣፍካ ሕዝ። ትዛረበሉን ትዝምወሉን ኣፍካ ከይትኸፍት። ስቕ በል። ዳሕን ሕጂ ኣነ ወላ ሓንቲ ነገር ክሰምዕ ኣይደልን እየ። ንብረትካ ሒዝካ ሰተት ኢልካ ካብዛ ገዛ ትወጸለይ። ኣነ ደኣ ንባባ ኣኽቢረ እምበር፣ እዚ ገዛ እኮ መእከቢ ኣይኮነን። መእከቢ? እወ፣ መእከቢ ኣይኮነን። መእከቢ እንተዘይከውን ገዛኺ ዶ ሓራዲኺ ጎበዝ ሒዝኪ ትድቅስሉ ኣለኺ? ክትፈልጢ ኣይኮነን ገዛኺ፣ ልብኺ እውን መእከቢ እዩ። ንምንታይ ከም ዝሃረምኩ እንተትፈልጢ ነይርኪ፣ ቀዲምኪ እንዶ ቀቲልክዮም ጸናሕኺ ኣብዚ ገዛ። ኣነ ክወጸልኪ እየ። ነቦኺ እውን ዝነግሮ ነገር የብለይን። ኣቦኺ ግን ቅድሚ ምምጽኡ ገንዘብ ኣዳልውሉ። እንተኽኢልኪ እምበር ካበይ ክንደየናይ እኳ ክተዳልውሉ። ቀስ ኢልኪ እንተተዘራረብና ኩሉ ዘጋጠመ ነገር ክነግረኪ እየ ሓሲበ። ካብ ኣዋረድክኒ ግን ውርደትኪ ሓቒፍኪ ደቅሲ። ኢየሩሳሌም። ንስኻ ኸኣ እታ ዝወቀበ ኣዝዩ ዝተጸባበቐ መቓብር፣ ደገኻ ማዕሪጉ ውሽጥኻ ካብ ምብስባስ ዝኸፍእ ነገር የለን። እቲ ዝወሰድካዮ ተመልስ። ተኺኢልካ ግን ካልእ ተወሳኺ ትውሰድ። ነዚኣ እሞ ግደፋ። ካልእ ይትረፍ ነታ ብዘይ ድሌታ ናባይ ሓኒቕካ ዘምጽኻያ ጓል ሄዋን ሕሰብ። ከይደልክ ኣለኹ። ነዛ ክጠርጥ ግዜ የብለይን ክገርመካ። ስራሕከ ከመይ ኣሎ? ስራሕ ደሓን እዩ፣ ከም ዝወፈርካዮ እዩ። ኢድካ ኣብ ባሕሪ እትዎ እሞ ወይ ተሓጺብካ ትወጽእ ወይ ከዓ ዓሳ ሒዝካ ትወጽእ እዩ። እወ፣ ከምኡ እዩ፣ እንታይ ደኣ። እቲ ስራሕከ እንታይ ድዩ? ኣየር ብኣየር እኮ እየ ድንግድ። ንግዲ እኮ እዩ ናትና፣ ኣየር ብኣየር። ቢዝነስ፣ ቢዝነስ እያ። እንተ ሓቅኻ እንዲኻ ደኣ ግዜ ክስእና እንታ በርሀ። ግዜ ደይብለይ። ነዛ ክጠርጥ ግዜ የብለይን ክገርመካ። ብጀካ ሰንበት ዕረፍቲ ድበሃል የብለይን። ንሳ ከኣ ርኢኻ፣ ከይተዕርፋ ከኣ ኣይተዕርፋን ኢኻ ዘለኻ፣ ፍሉጥ እዩ። እወ፣ እታ ድጸልኣ መዓልቲ ሰንበት እያ፣ ብሰንኪ ሰበይተይ።